እዚ ትገብሮ ዘለኻ ሳሚ ቀሊል ነገር ኣይኮነን። ምክንያቱም ክልተ ሰባት ሰለስተ ሰባት ሲ ንጅቦም ክመልኡ ኢሎም ሓንሳ ኣብዚኣ ኣብኡ ከለካ ክትማልኣ ደልየ ኣለኹ። እዛ ፅሕፍቲ ትርእይዋ ተሊኹም፣ እዛ ፅሕፍቲ ኩላኹም ሻት ስክሪን ግበርዋ ኢኹም። እዛ ፅሕፍቲ ተገልቢጣ እያ ደላ ሳሚ ሓወይ፣ ተገልቢጣ እያ። እወ ደሓን ሻት ግበርዋ እሞ ክትርእይዋ ትኽእሉ ኢኹም፣ ከተንብብዋ። እንታይ ዝብል ዘሎ? ኦኬ፣ ጥፍእቲ ዝበሃል፣ ጥፍኣ ዝበላ ነብሲ ኢልካ ኣብ እስራኤል ሃዲማ ዘምለጠት ማለት እዩ። ካብ ብዕራይ ካብቲ ማሕረዲ ናይ ሲና ዘምለጠት ኢልካ ብብርጌድ ንሓመዱ ክትሕረድ እያ ኢልዋ። እዚ መን እዩ ዝሰዶ ዘሎ? ሳሚ ወዲ ምኩሕ ሰረወታይ እዩ። ትማሊ ንሕና ለሚና ነዚ ምኩሕ ሰረወታይ እንታይ ኢና ጌርና መሲልካ? በቃ ተጣቢቕናሉ ኢና፣ ተጣቢቕናሉ። በቃ ክወፅእ ኣለዎ፣ በቃ ገለ የብሉን ኢልና ዝተጣባቕናሉ ሰብ እንታይ ዝብል ዘሎ ሕጂ? በቃ እታ ካብ ጥፍኣት ካብ ሽግር ዘምለጠት ነብሲ እዚ ክትሕረድ ኣለዋ። በቃ ኣምሊጣ እንድያ ብብርጌድ ንሓመዱ ኸ ክሕረድ ኣለዎ ይብላ ኣሎ። ራእይዎ፣ ክሕረድ ኣለዎ። በቃ ኣርባዕተ ነጥቢ እዩ ገይሩ ዘሎ። ስለዚ ኩሉ ሰብ እዞም ኣብ ኤሮጳ ኮይኖም ዝጉስጉሱ ዘለዉ፣ እዚ ኣብ ጀርመኒ ዝቕመጥ ሰብ እዚ ኣብ ምንታይ ዝቕመጥ? ከምኦም ዓይነት ሰባት ነዚ ጉዳይ እዚ ዓገብ ክበሃሉ ኣለዎም። እንተዘይኮነ በዚ ዝኸይድ ዘሎ ነገር ግን ሽግር ከምፁልና ስለ ዝኽእሉ። ቀፅል፣ ይቕሬታ ኮሪፈካ ይተሓዘለይ። ኦኬ፣ ናይ ብሓቂ ብጣዕሚ እዩ ዘገርም። ዋላ እዚ ክሕረድ ኣለዎ ገለ ዝብል ሲ ዋላ የሕትተካ እኮ እዩ። እንድሕር ርኢኻዮ ብሕጊ ደረጃም ተረዲካ ኣሎ፣ ቀሊል ኣይኮነን። ኣብ እስር ቤት ምስ ኣተኻ ኡይ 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 ይብሉ፣ ኣውፅኡና ኣውፁና ይብሉ። ምስ ወፁ ድማ እዚ ዓይነት ይገብሩ ድማ ምለሱና እኮ እዩ። ኣውፁና እሞ ምለሱና እዩ። እዚ ሕጂ እዚ ሜሴጅ ከም ተንብቦ ወይ ድማ ከም ትርድኦ ሲ ካብቲ እስር ቤት ኣውፁኒ ክብል ሓጊሲ ምስ ወፀ ድማ ምለሱኒ እዩ ድብል ዘሎ ብዝተዘዋዋሪ። ኣነ ብዙሕ ስኢሉ ደንቆሮ ሰብ ዝፀሓፎ ብዙሕ ኣይግደሰሉን እየ። ሕጂ ግን ብሓፈሽኡ ተረዲካ ኣሎ ሳሚ፣ ኣብ እስራኤል ብዙሕ ነገር ተገይሩ እዩ። ክሳብ ሕጂ ኣብ እስር ቤት ኣትዮም ዘለዉ ሰባት ክሳብ ሕጂ ከማን ቁልሕ ኢሉ ዝረኣዮም ሰባት የለን። ተረዲካ ኣሎ? ኣብ እስር ቤት እዮም ድበልዩ ደሎ እዚኦም ሰባት እዚኦም። እዚኦም I don't know ንፋሚሊኦም እዮም በቃ ግዳይ ድኾኑ ደለው። ተረዲካ ኣሎ? ቃልሲ ቀሊል ኣይኮነን ሳሚ። ቃልሲ ክትቃለስ ከለኻ ሲ ቀሊል ኣይኮነን። ኣብዚ ኢሮፕ ንባዕሉ ሲ ወይን ድማ ኣብ ኣፍሪካ ዝተፈላለየ ተረዲካ ኣሎ፣ ምባኣስ ጠፊእዎም ኣይኮነን። ድሕሪ እቲ ባእሲ ሲ ዘሎ ነገራት እዩ። ኣብ ምንታይ ትኣቱ፣ ኣብ ምንታይ ትሰፍር፣ እዚታት ደይ ምሕሳብ እኮ እዩ። እቲ ድንቁርና እኮ እዩ። ረኣዮ እሞ ሓደ ሰብ ንክብለጸልካስ ከይድካ ሰብ ቅተል እንድሕር ኢልካስ ዓሻ ዲኻ? ከመይ ዓይነት ድንቁርና እዩ? ኣነሲ ብጣዕሚ እኮ እዩ ዝገርመኒ ክሓስቦ ከለኹ። ተረዲካ ኣሎ? ንሰብ ዶ ቅተሎ ኢልካ ትሰድድ ኢኻ ወይ ተሓራረድ ኢልካ ትሰድድ? እዚ ነውሪ ዶ ኣይኮነን? ከመይ ኣብ ምንታይ እዮም ዓብዮም እዚኦም ሰባት ከ? ወይ ድማ እቲኦም ከምኡ ኢሎም ከምዚ ናይ ብዕራይ ክስታይ ገይሮም ድኸዱ ደለዉ ሰባት እንታወት እዮም እዚኦም? ቁሩብ ደይሓስቡ? ጽባሕ ንጎሲ ኣበይ ክኣቱ ኢሉ ኣይሓስብን ድዩ? ከምኡ ደይኮነን? 9 ወርሒ እኮ እዩ ኣብ ቅድሚኡ ጠጠው ኢሉሲ ክቐትለካ እዩ ድብሎ ደሎ ድፍክረሉ ደሎ ወዲ 9 ወርሒ እኮ እዩ። ጥሕኒ ሒዙ ድዩ ድጽበዮ ሳሚ? ክነግረካ፣ ጥሕኒ ሒዙ ይጽበዮ? ሓደ ሰብ ቀትለካ እንዳበለካስ ጥሕኒ ሒዝካ ትጽበዮ? ግን ንሰብ ግዳይ ብምግባር እዚኦም በዓል ሰልጠነ ኢልካ በዓል ጆን ብላክ ኢልካ ተረዲካ ኣሎ። እዚ ግዳይ ንምግባር እዩ ነዚኦም ዘይተምሃሩ ንኣሽቱ ቆልዑትሲ በቃ ግዳይ ንምግባር እዩ ዝካየድ ዘሎ። ኩሉ ሰብ ተረዲኩም ኣሎ፣ ነዚ ዓገብ ክብሎ ኣለዎ። ትማሊ ትማሊ ኣብዚ ኢሮፓ ከማን ዝተኣሰሩ ሰባት ቁልዕ ኢሎም ዘይረኣይዎምሲ ከመይ ጌርኩም ኢኹም ከምዚ ዓይነት ጎስጓስ ክጉስጎስ ከሎ ከመይ ዓይነት ድንቁርና ይደለኩም? ከመይ ዓይነት ኣተሓሳስባ ይደለዎም? እዚኦም ሰባት እዚኦም ከ ምሁራን ድዮም? መጀመርያ ንኺድባ ብመስተ ሰትዮም ብመድሃኒት ዝድቅሱ ሰባትሲ ከመይ ገይሩ ነቲ ጥዑይ ከምዚ ገይሩ ይቅይሮ ኣሎ? ነቲ ጥዑይ ኣተሓሳስባ ደለዎ ሰብሲ ከመይ ገይሩ እዩ ድቕይሮ? እዚ እኮ እዩ ድገርመና ደሎ። ሓደ ሲኢሉ ጠፋሻ ዝነበረ ኣብ ጽርግያ ዝድቅስ ዝነበረ ሰብሲ ችካ እንዳዓረየ ዝሰቲ ዝነበረ ብኣኹም ክጻወት ተረዲኩም ኣሎ። ከመይ እዩ? ከመይ ዲኹም ኮይንኩም ኣንቱም ኤርትራውያን? ከመይ ኢኹም ኮይንኩም? ከመይ እዩ እቲ ኤርትራውነትኩም ክሳይ ጌርኩሞ ደለኹም? ቁሩብ ደይ ትሓስቡ? ጽባሕ ንጎ ኣበይ ክኣቱ እየ ኢልካ ቀማን ቁሩብ ቁሩብ ኣይስቆረካን? ዋ ዋ፣ ሰብ ክነብር ኣይክእልን እዩ ማለት ድዩ? ዋላ ኣብቲ ንስኹም ነቲ መጻኢ ዲሞክራሲ ትሓስብዎ ደለኹም እኮ በዚ ኣከያይዳኹም ሲ ነቲ ህዝቢ ከማን እንዳቀተልናዮስ ከነንብሮ እኮ ኢኻ ትብል ደለኻ። ስለዚ ማንም ኤርትራዊ ዓይንኹም ክትከፍቱ ኣለኩም። ተረዲኩም ኣሎ? ኣብ ደንበ ተቃዋሚ ኹን ኣብ ደንበ ደጋፋይ ደለኹም ጥዑይ ኣድኾንኩም ነዚ ጎስጉስሉ። እዚ ዝግበር ደሎ ብማንም ጠፋሻታት ድኾኑ ሓለፍቲ ተባሂሎም እዚኦም እመኑኒ ስለ ዘይርከቡ እዩ። በዓል ጆን ብላክ ደይኮኑን ኣብ ጊሰን ደይመፅእ እዚ ፈራህ ማለት እዩ። ኣይመፀን። ተረዲካ ኣሎ? ኣብ ሾደን ደይከይድ ህይወቱ ክነግረካ ማንም መራሒ ዝተባለ እብለካ ኣለኹ። ንህይወቱ ክነግረካ ከም እንቋኾ እዩ ዝከላኸለላ። እመነኒ እየ ድብለካ። ስለዚ ናብ ሓደጋ ሰብ ክእትው እምበር ካብ ሓንቲ ይሞት በቃ እሞ ትወድያ። ካብታ ናይ ትማልስ ደይመሃር ህዝብስ ዘይመሃር ንምንታይ ኢኹም ንሶም ግዳይ ትኾኑ? ፋሚሊኹም እኮ ይፅበይኹም ኣለዉ። ፅባህ ንጎ ክነግረካ ኩላ እዚኣ በዓል ጆን በላ በዓል ገለያ ፋሚልያ ክትረክብ ከላ እስኻ ኣብ እስር ቤት ኮይንካ መጉሃይ ዘመዶም ኣይትኹን። ትማሊ ትማሊ ተቃወምቲ ዝነበሩ ሰባት ልቦና ገይሮም ተረዲካ ኣሎ ከም ደይዋፅኦም ፈሊጦም በቃ ናብርኦም ክንመርሕ ኢና ኢሎም እኮ ብዙሓት ኣርኣያ ድኾኑ ሰባት ኣለዉ። ትምህርቲ ዝምህሩ ለባማት ሊቅ ድኾኑ ተረዲካ ኣሎ። ካብ ናይ ትማሊ ህይወት ሎሚ ዘለኽዋ ህይወት ሲ እረፍቲ ሂባትኒ ኢሉ ተረዲካ ኣሎ። ዓይኑ ቁልሕ ኣቢሉ ተረዲካ ኣሎ። ንሰብ ዝምዕድ መዓት እኮ እዮም ደለዉ። ከምኦም ደይ ትኾኑ? ዋ እንደገና ድማ ምስ መንግስቲ ተረዲካ ልፅልእ እንድሕር ኣሊካ ኪድ እንዶ ናብቲ በረኻ ውፈር። ነቲ ሰላማዊ ሰልፊ ነቲ ሰላማዊ ዝኾነ ሰብ ግን ኣይንረብሽ። ነውሪ እዩ። ህዝቢ ኤርትራ ብከምዚ ኣይኮነን ድፍለጥ። ስለዚ በጃኻትኩም ሕጂ ኸማን ተረዲኩም ኣሎ። ኣብ እስራኤል ትቕመጡ ዘለኹም ሰባት በቃ ምስ ኣሕዋትኩም ተረዳዱ። ኣነ ከምኡ እየ ክብለኩም ዝኽእል። ተረዲካ ኣሎ። እስኻ ብደምነት እንድሕር ተጠላቒኻ እስራኤል ክነግረካ ኣብ ዓለም እትዮም ዝጨከኑን ዝሓየሉን እዮም። ንኣኻ ጉድጓድ ኣእትዩ ኣይዝክረንካን ከማን ክትፈልጦ ደለካ ማለት እዩ። ስለዚ ኣነ ሳሚ ሓወይ እዚ ትገብሮ ደለካ ብጣዕሚ ንፉዕ፣ ቀጽሎ ኢኻ ኣጆኻ። 250 ሰባት ዝተኣስሩ ኣለውና ከይገርመካ። 250። ኣብ ምንቲ ምንታይ እዚኦም ሕጂ እዚኦም ኣብ ምንቲ ምንታይ እዚ? 7 ዓመት 8 ዓመት 13 ሰባት ከዓ ሞይቶምና ካብ ደገ ካብ ተቃወምቲ ጥራይ ካብ ደገፍቲ ከዓ ልዕሊ 10 እዮም ገለ ሞይቶሞም እዮም። ስለዚ እንታይ እቲ ዕላማ ኣብዚ ኣሎ ሙሌ ንባዕሉ ኣብዚ ብክንደይ ዝጊሆ እዚ ባእሲ ይኣኽለና ተባሂሉ ደው እዩ ተባሂሉ። ሕጂ ኣብ ኤሮፓ ኮይኖም ጉስጉስ ኣለዉ ንሕና ክንቃተል። እዚ ብእስራኤል ዘሎ ሓንቲ ይበለ ኣነ እዛ ኣብ እስራኤል ዘሎ መንእሰይ ወላ ሓንቲ ይበለ። ሓደ እዚ መን ኢኻ ትብሎ ጥራይ ዝዛረብ ዘሎ እዚ ወዲ ጋሽ ዝብልዎ ይሕሱ ኣለዎ ወፅዩ ሃሪሞም ንዶ ኣፈራሪሖም ንዶ ገለ ይብላ። ንምንታይ ናብ ሕጊ ዘይከይድ? ደፈራርሑ ሰብ እንተልዩ ናብ ሕጊ ከይድ ጠልጠል የብሎ። እዛ ክገብራ ዝወዓለ ግን ሎማዓንቲ ነዛ ኣብ እስራኤል ዘሎ እንታይ ይገብር ከም ዘሎ እዩ ዝነግረና ዘሎ። ኣብ እስራኤል ዘሎ ይዳሎ ከም ዘሎ ካብኡ ቀዲሕኩሞ ዶ ሳሚ ሓወይ? ሰብካ ቆትሎ ምዃኑ እዩ ዝነግረና ዘሎ። ቀዲሕኩሞ ዶ ነዚ ሕጂ ከምኡ ዝበለ ሰብ ሳሚ? ቀዲሕኩሞ ዶ ከምኡ ዝበለ ሰብ? የለካ ኣሎ ከስምዖም ከያ ውዒለ ሎማዓንቲ። በቃ እሞ ኣብቲ ድምልከቶ ኣካል ኬድካ ኣብፅሓያ እዚኣ ናዕቢ ዘላዕል ሰብ እዚ ኢልካ ተብፅሖ ተወዲኣ። እዚኣ እኮ እያ ካልእ ዋላ ሓንቲ ነገር የለን። ንሕና እኮ ነጊርና ኢና እኮ ንሕና ብስነ ስርዓት ኢና ነጊርና። ኔለካ ሕጂ እኮ ዝተዛሪብዎ ዘሎ ዘረባ ንሕና እዚ ሰብ እዚ ክነግረኩም ንሕና ግን ኣብዚኣ ብዝሕና ክንነግር ኣይንደሊ። ተረዲኻኒ? እወ እስከ ስምዓና። ኦኬ ሕጂ ፅንሑ እወ ኔለኩም ስምዕዎ። ንሕና እንታይ ኢና ዘለና እዚ ንባዕሉ እዚ ትሪእዎ ኣለኹም እዚ ወዲ ጋይ ዝበሃል ባዕሉ ሰብ ሓንቲ ነገር ኣላ። ኣታ ሓንሳብ ሚት ግበራ ኣለኻ። ሓንቲ ደቂቕ። ሚት ግበራ ኩሉ ሰብ ሓሳብ ክህቦ ክእል እየ። ሚት ግበርዋ ንሕና ሞት ዝበሃል ኣይደልን። ሓንቲ ደቂቕ። ሓንቲ ደቂቕ። ቁልቁል ኣፉ ጥራሕ ቁልቁል ኣፉ ሳሚ። ቁልቁል ኣፉ እምበር እንታይ ደኣ ኣነ ብዚ ክፃር ካልኣይ ቪድዮ ዘይትኸፍቱ ተኾንኩም ከይትኣትዉ ብዛ ገዛ ቪድዮ ዝኸፍት ጥራይ ዝእትዎ ዘለኹ ያ ቪድዮ ከፊቱ ክዛረብ ዝኽእል ሰብ ፕሊዝ ቪድዮ ዘይከፍት ሰብ ወላ ሓንቲ ክገብር ኣይክእልን ያ ፀገም የለን ወላ ናይ ገለ ጌርካ እቶ ያ ቪድዮ ዝበሃል ዘይከፍት ሰብ ወላ ሓንቲ ክገብሮ ኣይክእልን ያ ሚት ግበራ ቪድዮ ክትከፍት ኢኻ ዳሕራይ ሚኪ ኦኬ ከስምዓካ ኣታ ንዓሙ ሓንቲ ግዜ ከስምዖ ነቲ ንሚኪ ሓውና እታ ዘረባ ስምዓያ ሚኪ ኣነ እንታይ ይብላ ኣለኹ ካብዞም ኣብ እስራኤል ዘለዉ እዞም ሰባት እዚኦም ንዓይ ሕጂ እንታይ ዝብል ዘሎ እዞም ሰባት እዚኦም እዮም ንዓይ ስምዕዎ ስምዕዎ። በቃ ተወጠጥቲ እዮም በቃ ከምዚኣ እኮ ሽዑ እክብ የብሉ ከም ዝወዱ ገይሩ ሶ ኩሉ ግዜ ሬዲ ምኳን ኣገዳስነት ኣለዎ። እዚ ናይ ክልተ መዓልቲ ሓደ መዓልቲ ስራሕ ከይሓልፈኒ። እዚ ሕጂ እዚ ቀዳማይ ጎስጊስዎ ዘሎ ጎስጓስ እንድዩ እቲ ቀንዲ ንሕና ንዛረቦ ዘለና ከዓ እዛ ንሱ ኢልዋ ዘሎ እዚኣ ማለት እያ። ፅናሕ ኣብዝላ ፅንሕ ከስምዓኩም እየ። 5 ሚእታዊ ኣበይ ተሪፋ? ፅናሕ ከስምዓኩም እየ። ኣበይላ ፅናሕ ማእከል ረኪብያ ፅንሐ። ንሄለት ኣብዚኣ ኣላ፣ እዚኣ ንኺድ። ሳሚ። እዚኣቶም ከዓ ክሳብ ክንድዚ ጭካነ ዋላ ምስ ዝመፁ እዮም። ሕጂ ኣብ ኤርትራ ሲ እዞም ኣብዚ ዘለዉ እስራኤል ዘለዉ ንዑ ሲ ኣብ ኤርትራ ሲ እዞም ኣብ እስራኤል ዘለዉ ሲ ኣዲኡ ሲ መድሃኒት ስኢና ከም ትመውት ሲ ኢሳያስ ሲ ንኢሳያስ ደዊሎም ነጊሮሞ ሲ ቀቲሎምሉ ነዲኡ። ዘረባ ስምዕዎ። ነዚ መንእሰይ ከመይ ገይሮም እዮም ብሓሶት ነዚ ርእሱ ሓሙኽሽቲ ከም ዝመልእ። ንሕና ነዚ መንእሰይ በቲ ሓቀኛ ኣብ ኤርትራ ምእሳር ኣሎ ዶ? ግፋ ኣሎ ዶ? ሰብ ብዘይ ፍርዲ ዶ ይእሰር? የስ። ካብኡ ሓለፈ ግን እዚ ሓሶት ዘረባ። ካልኣይ ኣብዚ እስራኤል ካብ እዚ ምፍርራሕ ምቅታል ካብ ዝተርፍ ነዊሕ ገይሩ ኣሎ። እዛ ሓንቲ ናይ መወዳእታ ናተይ ናይዚ መን እዩ ዝበሃል መርሃውን ጥራይ ኣጋጢማ። እዚኦም ከዓ እቶም ከምኡ ዝገበሩ ብምሉኦም እስር ቤት ኣትዮም እዮም። ክልተ ጥራይ እዮም ዘይተታሓዙ ዘለዉ ስጋብ ሕጂ። ኣብዚ ገበን ከምኡ ዓይነት ዝገበሩ ብምሉኦም ኣብ ትሕቲ ቀይዲ ኣትዮም እዮም። ፀገም ዝገብር ኣብ እስራኤል የለን። ስለዚ ቅድሚ ሕጂ እውን ከምኡ ከየጋጥም ኢልና ንሕና ብፕላን ኤ ኢና ወዲእና። ሄለን መለስ ኣብዚ ክደረብ ዝበለት ኣነ ሳሙኤል ባዕለይ ሓላፍነት ወሲደ ነዚ ጉዳይ እዚ ትፈልጥ ኢኻ፣ ሙሌ ሓወይ እውን ብስነ ስርዓት ኢና ብሕጊ ኣሲርና ዓፂና ብዘይ ዝኾነ ነገር ዕግርግር። ከምኡ ክገብሩ ዝኽእሉ ተኮይኖም ፀገም የለን። እዚ ተዓሊምካ ሰባት ከም ዝገብሩ ስለ ዘለዉ ሕጂ ቀዲምና ታሪክ ክንሰርሕ ኣለና፣ ገዛ ክነቃፅል ኣለና ትብልዎ ዘለኹም ኣብ ሜድያ እንዳመፃኹም ግን ሓደገኛ እዩ። ስምዕዎ፣ እዚ ሰብ እዚ እንታይ እዩ ዝገብር ዘሎ ስምዕዎ ኢኹም። እንታይ እዩ ዘምፃልና ዘሎ ብእስራኤል? በቃና እዩ። ኣደይ ብሕፅረት መድሃኒት ኣሚታ በቲ ህግደፍ። እዚኣቶም ከዓ ክሳብ ክንድዚ ጭካነ ዋላ ምስ ዝመፁ እዮም ዝጭክኑ። ስለዚ እዚ ክሕርነካ እዩ ዝኽእል። ተዛረብ፣ ተዛረብ። ዋይ፣ ይቕሬታ፣ ይቕሬታ፣ ሶሪ። ያ፣ ይቀጽል። ቀትለካና እዩ። ኣደይ ብሕፅረት መድሃኒት ኣሚታ በቲ ህግደፍ። እዚኣቶም ከዓ ክሳብ ክንድዚ ጭካነ ዋላ ምስ ዝመፁ እዮም ዝጭክኑ። ስለዚ እዚ ክሕርነካ እዩ ዝኽእል። ንኩሉ ሰብ እዩ ክሕርኖ ዝኽእል። እዚኣቶም እንተስዒሮምና ከምዛ ወዲ ኪሮስ ዝፀንሐ ኣብ ገዛኻ መፂኦም ክቐትሉኻ ድሕር ኣይብሉን እዮም። ስለዚ ኩልኻ እውን ዋላ እውን ጀሚሮም እዮም። ከምዚ ወዲ ኪሮስ ዝበሎ በብግሩፕ እናገበሩ ኣብ ፅርግያ ፅርግያ ሰባት ክኸትሉ ጀሚሮም ኣለዉ። ተተሳዒርካ እዚኣ ኩልኻ ኦኬ፣ ሕጂ ኣብ ፅርግያ ፅርግያ ኣብዚኣ ዘለኹም ኣብ እስራኤል ዘለኻ፣ ኣብ እስራኤል ዘለኻ ካብ ወገን ህግደፍ ሰብ ተፈራርሕ እንተሊኻ ተዛረብ። መፂኻ ዘፈራርሕኻዮ ሰብ እንተልዩ ተዛረብ። ኣብ እስራኤል ከለኻ ኸ ኣነ ተፈራሪሐ ወይ ከዓ ንዓይ ከምዚ ገይሮምኒ ኢልካ ጨውቲ ምዃኖም ፍለጡ። እዚ ብእስራኤል ዘሎ መንእሰይ ክነቅሕ ኣለዎ። ቀደም ከምዚ ገይርና ኢና ነዚ መንእሰይ ኣጋጊና ነንሕዱ ክበኣስ ተገይሩ እዩ። ስለዚ ሕጂ ግን እዚ ፖለቲካ እዚ ይሰርሕ እዩ። ሳሙኤል ኣንጻር ናይ ክልቴኹም ደው ዝበለ እዩ። በቃ ደም ክልተ ኣሕዋት ክፈስስ የብሉን። በቃ ዓገብ ይበሃል ዘሎ። ስለዚ ሓቀኛ ተኾንኩም እንታይ ይብላ ኣሎ ዝገረ ኣይትደይብ። ስለዚ ሓሰውቲ ስለ ዝኾንኩም ከ ገርዓካ ሓሲኻ ሓሳዊ ስለ ዝኾንካ ትሕሱ ስለ ዘለኻ ከመይ ጌርካ ክትዛረብ ሓቂ? ሓቂ ተዛረብ ነርካ ግን ሓቅነት ተዝህልወካ ግን ንሄለካ እዚ ኢሎም ኢልካ ብሕጊ ምኸድካ። ጸለመ እዩ እዚ ጸለመ። ሽዑ እንታይ ክትገብሩ ዘይኢልኩም ነዚ መንእሰይ ኣብዚ ዘሎ ኣራሲንኩም ኣራሲንኩም ሰብ ከይህረም፣ ዋይ ኣነ ኸ ከይህረም ሕጂ ምስዚኦም ክውደብ፣ ኣይ ምስዚኦም ያኽ ግደፉና፣ ያኽ ግደፉና። ንሕና ጽቡቕ ኣለና ኣብ እስራኤል፣ ጽቡቕ ኣለና። ሽግርና ኣብ እስራኤል ኣብ ኤርትራ ዘሎ ኣነ ካባይ ጀሚሩ ካባይ ንላዕሊ ደንበ ተቃውሞ ክኸውን ዝኽእል የለን። ጽቡቕ ጌርና እስያስ ክእለ ንደልዮ ኩሉ ነገር ንደሊ። ብኸምዚ ትኸድዎ ዘለኹም ኣካይዳ ሰብ ክንቀትል ኢና ግን ኢደይ ከም ጲላጦስ ሕጹብ። ምስ ንመን ክቐትል? ጽባሕ ንጎ እኮ ኣነ በይነ እየ እታ ሽግር ዝኣትዋ። በይነ እየ ሰብ ተቐቲለ ኣነ በይነ እየ ዝሕተተላ። እስኹም ንዓይ ተተዓርቁኒ ኢኹም እፈልጥ እየ። ትማሊ ብዚ ሓደጋ ኣጋጢምኒ እንታይ ኹም ጌርኩም ንዓይ መሲልኩም ክንሃርሞም ኢልኩም ኢኹም ምሳይ ተረዳዲእኹም። ኣነ ግን ሎ ከምኡ ግን ክትገብሩ ይግባኩም። ሳሙኤል እንታይ ገንዘብ የድልየካ ኢልኩም ክትሕግዙኒ ደኣ እምበር ክንሃርመልካ ክትብሉ ግን ፍቓደኛ ኣይነበርኩም። ስለዚ ኢኻ ስለምንታይ ኢኹም ገይረ መሲልኩም? ብሰንከይ ሕነ ክፈዲ ተባሂሉ ሰብ ተዝመውት ነይሩ ሳሙኤል ምስ ተሃርመ እኳ እዩ ሰብ ተቐቲሉ ክበሃል እዩ። ንዘለኣለም ሽግር እዩ ንዓይ። ስለዚ ኣነ ኻ ከምኡ ዘሎ። ስለዚ ብእስራኤል ከዓ ጥዑያት ኢኹም ዘለኹም። ዝፈሰሰ ደም የለን፣ ዝተሃርመ ሰብ የለን፣ ዝተደፋፋእኩሞ የለን። ጽብቕቲ እያ ዘላ እዛ ዓዲ። ገለ ከይትእትውላ እዚኣ ስምዕዋ ናይ መወዳእታ ሽዑ ክበካ እየ። ሚኪ እሰራ ሽዑ ናብ ሙሌ ሓወያ። ኣራ ሚለ ሓወይ ክበቅዕ። ኣታ፣ ታ፣ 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 ከተባእሰኒ ኢኻ ሙሌ ምስ ወዲ ሃፍተ፣ ወዲ ሃፍተ ጀርመን ከተባእሰኒ ኢኻ፣ ግደፍ፣ ዓብ ሰብ እዩ። ኣብ ጽርግያ ጽርግያ ሰባት ክኸትሉ ጀሚሮም ኣለዉ። ተተሳዒርካ እዚኣ ኩልኻ ኣብ ዘለኻ ብርጌድ ንሓመዱ ኹን ደላይ ፍትሒ ኣብ እስራኤል የለኻን። ኣብ ገዛኻ ኹን ኣብ ስራሕ፣ ምክንያቱ ደናቁር እዮም። ንሕና ኢና ንሓልየሎም ነርና። ንሕና ተስዒርና ግን ሰሚዕኹም ኣለኹም፣ ወላ ሓንቲ ምድግጋም ኣየድልያን እዩ። ሰሚዕካ ኣለኻ፣ ሚኪ፣ ኣስማዓኒ ደጊምካ ስለ ዝበልካኒ ኢኻ። ኦኬ፣ ኦኬ፣ ሳሚ ሓወይ፣ ክኣስራ እሞ ድሕረይ ትብልዋ። ሕጂ እንታይ ኣሎ መሲልካ ሳሚ ሓወይ? ሕጂ እስከ ኣብኡ ዝቕመጡ ዘለዉ ሰባት፣ ማለት ሲ ኣብ እስራኤል በዓል ሞሰስ ዝበሃሉ ንፈልጦም ኣብቲ ሃገራዊ ኣለዉ። ንዖም ዋላ ክንሰደሎም ኢና። እሶም ደፈራርሕዎ ሰብ እንድሕር ኣልዩ መፂኦም ኣብዚ ይዛረቡ። ተረዲካ ኣሎ? ሓፃር። ኖ፣ ኖ፣ ሓፃር። ሓፃር ዝኾነት ነገር ፀገም የለን። ኣነ ክወርድ እየ። ድሕሪኡ ካብዚኦም ድማ ኣብ እስራኤል ዝቕመጡ ዘለዉ ናይ ናቶም ወገን ድማ ሓደ ሰብ ይመፅእ። ብስነ ስርዓት ድማ ተረዲካ ኣሎ። ይዘራረቡ እስከ። ንሕና ከምዚ ጌርና ኢና፣ ከምዝን ኣይገበርናን ኢሎም ድማ እስከ ብምዝርራብ ድማ እስከ ድፍታሕ እንድሕር ኮይኑ እስከ እዚ ሓሶት ድግበር ዘሎ ደፈራርሕ ሰብ መን እዩ፣ እንታይ እዩ፣ ከመይ እዩ፣ ኩሉ ነገር ይዘራረቡ። ከም ሚኪ ናተይ ሓሳብ እዩ ሳሚ ሓወይ። ሕጂ ኣነ ነቲ ንሞሰስ ክሰደለይ እሞ ኣነ ክወርድ እየ ሕጂ ሓራይ። ክትጸንሕ ትኽእል ኢኻ ሚኪ ዓርከይ፣ ሰደሉ ትኽእል፣ ኣብኡ ከለኻ ሰደሉ ተደሊኻ ስደደሉ። እና ደሓን ክድውለለይ እየ፣ ደሓን ክድውለለይ። ወሪድካ ሓራይ ደውለሉ። ሓራይ፣ እሺ፣ መሰከ። እሺ፣ ኦኬ፣ ኦኬ። ሰላም፣ ሰላም። ሰላም፣ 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 ኩልኹም ሰላም። ስለደለየ ግድነት። ወዲ ተለንተ እውን መጺካ ኣሎ መስለኒ ካብ እስራኤል። ብዝኾነ ሃቦ ባል መሽኑ በጃኻ ቀዲምካ። ጥዑም ሰብ እዩ። ተሕልፈኒ ዲኻ? ኣማን ሃፍተ ከማኻ ጥዑም ሰብ እዩ። ናይ እስራኤል ነታ ጉዳይ እስኹም ክትረኣድኡ ምእንታን ኣነ ሓፂረ ክውድእ። እስኹም ግዜ ኣለኩም የዕልኹሉ። የቐንየለይ ሳሚ ሓወይ፣ ሰላማት ኣሕዋት፣ ክቡራት ኣሕዋት። መጀመርያ ከም ኤርትራውያን መጠን ክንከባበር እንዲ ትግባእ። ሕጂ ግን ካብ መጠን ንላዕሊ ይኸይድ ኣሎ። ኣብ ዘይኮነ መገዲ እንዲ በፂሑ ዘሎ። እዚ ንሪኦ ነበርና ኣብ ኤሮጳ፣ ኦኬ፣ ኮይኑ ኣብ ክውን ነገር ሳሚ እቶ፣ ሳሚ ወዲ ምኩሕ ሰረወታይ፣ ብጣዕሚ እየ ዘኽብረካ ነይረ። ንምንታይ ኢኻ ንስኻ ኣብ እስራኤል ዘለና ክንተሓራረድ እዚ ጽሑፍ ጽሒፍካዮ? እንታይ ኮንካ ኣብ ፌስቡክካ ጽሒፍካዮ ኣለኻ? እዚ መልሲ ክትበኒ ደልየካ ኣለኹ። እዚ ተዛሪብካዮ ዘለኻ እንተዘይመሊስካዮ፣ ጽባሕ ተጸበየኒ ኣብ ናትካ ኣብ ገዛኻ ፑስጣ ክትመጸካ እያ። ራያ ኣብ ፌስቡክካ ጠቂዕካዮ ዘለኻ ናይ ግድን እቶም ካብ መሽሙ ካብ ስደት ዘምለጡ ኣብ ሲና ክሕረዱ ኣለዎም ኢልካ ኣዊጅካ ኣለኻ። እዚ ከዓ እቶም ኣብ እስራኤል ዘለዉ ብርጌድ ንሓመዱ ንምሕራድ ተዳልዮም ከም ዘለዉ ክንነግረኩም ንደሊ ኢልካ ጽሒፍካዮ ኣለኻ። ሰብ ክሓረድ ኣዊጅካ ኣለኻ። ምኩሕ ሰረወታይ ሳሙኤል እዚ እዩ ከምኡ ዝበለ ማለት እዩ። ደሓን በዛ ሕዞ ጥራሕ ተኸታይ እሞ። ሕጂ ኣነ ከም ኣሕዋት ማለት እዩ፣ እቲ ዝሓለፈ ኣብ እስራኤል ዝግበር ዝነበረ ሕማቕ ኩላትና ንጉሄሉ ዝነበርና እዋን፣ ዳግማይ ኣብ ኤሮጳ መጺኡ፣ ኣብ ኤሮጳ ዝረኣኹሞ ኮይኑ፣ ኣብ ዘይከውን ኩነታት መጺኡ ዳግማይ ናብ እስራኤል ንኽመልስዎ ብጣዕሚ ሸም እዩ። ኣነ ግን ነዚ ህዝብና እዩ፣ ነዚ ኣነ ንህዝቢ ኤርትራ እየ ክዛረቦም። ልዕሊ ኩሉ ነቲ ህዝቢ፣ ነቲ ዝርዳእ፣ ነቲ ወለዶ ንእሽተይ። ከምዚ ከማይሲ ደሓን ክረኽቡ ንኽእሉ እዮም፣ ክረኽቦም ክእል ጸገም የብሉን። ነቲ ንእሽተይ ወለዶ የድንግጸሉ። ኣነ ጸገም የብሉን ናተይ። እዚ ንእሽተይ ወለዶ ግን ካብዚ ሕጂ ዘለዎ ነገራት፣ እዚ ኩሉ ፍከራ፣ እዚ ኩሉ ታህዲድ፣ ክሓርደካ እየ፣ ከም በጊዕ፣ ጠለ በጊዕ ተሓሲቡ፣ ንሓዉ ክቐትል፣ እቲ ሓደ ከዓ ነቲ ክቐትል፣ ከምዚ ኢሉ እንዳሰምዐ ከሎ ክነቅሕ ጥራሕ እዩ ዘለዎ። እዚ ኩሉ ኣደዳ ከምዚ ክበጽሕ እንድሕር ኣሎ ኮይኑ፣ እስኻ ሙት፣ ንስድራኻ ግን ደምነት ኢኻ ትገድፈሎም ዘለኻ። ኣብ ዘይወፅእ ነገራት ተእትዎም ስለ ዘለኻ፣ እቲ ንእሽተይ ወለዶ ብርድእ ተረዲእዎ፣ ምስ መን ይገጥም ከም ዘሎ፣ ንመን ሓርድ ከም ዘሎ፣ ህይወት ከምኡ ደም እዩ ዝክዑ። ደም ናይ ሰብ ክትንክየካ፣ ንሰብ ክትንክዮ ከማን ኣይግባእካን እዩ። ንሰብ ንቕተል ዝብሉ እዋናት እንድሕር መፅዮም እዚኦም ሰተይቲ ደማት እዮም። እዚኣቶም ከም ሰብ ኣነ ኣየብሎም፣ ከም ዲያብሎስ ኣነ ዝርእዮም። ስለምንታይ ንሰብ ፍጡር ከምኣቶም ዝሓርዱ ሰባት ኣብዚ እዋን እዚ ክረአ ከሎ ብጣዕሚ እዩ ዘጉህየካ። ኣብ ከምዚ እንድሕር ተበፂሑ ኣሎ ክስዕር ስለ ዝኽእል ንሕና ኢና ነቒሕና፣ ምዳና እቲ ንእሽተይ ወለዶ ነቒሑ ንኹሉ ክዓግቶ ዝኽእል እሱ እዩ። ብዝበሉኻ ኣብ ደይ ጉዳይካ ኣብ ተቃወም፣ መሰለይ ከምዚ ከምዚ ክትብል መሰል ኣለካ። ንሓደ ወዲ ሰብ ከማኻ ፍጡር ተምሳል ስላሴ ዘለዎ ግን ንክትሓዞ ደሙ ንክተፍሶ ግን ወላ ሓንቲ መሰል የብልካ። ኣብዚ ነቂሕካ ክትጓዓዝ ፅቡቅ እዩ። ንዝፈከረ ደሓን ኩሉ ግዜ መልሓስ ዝገበረ ኣብ ግብሪ ኣብቲ ሰብ እንዳትረአ ኣብ መገዲ ህይወት ጉዕዞ ኩላትና ስለ ዘለና ፀገም የብሉን። ግን እዚ ንእሽተይ ወለዶ ዝኸዶ ዘሎ ዘይከውን ደናቱ ኣሸኪሞም ናብ ሰብ ህረም ኢሎም ደይ ጠባዩ ደይ ባህሩ ዝወዝዎ ዘለዉ ሰባት ፀገም የብሎም። እቲ ንእሽተይ ወለዶ ግን ክነቅሕ፣ ብፍላይ ንህዝቢ ኤርትራ ዓቢ መልእኽቲ እዩ እዚ። እዚ መልእኽቲ እዚ